عرست زينام بايتو كالتزبي فدرئي بحلفات هيوت بروفيسور بينا بيدروس استسمع حزن قليسو لو معلت أبو استجمر عالم لخا معالتي توريزم إثيوبيا نفلموان أكاونت ساتلايت علاو مقبارات قليسو كابزينو بريزيدنت إيران مسعود بيزيشكيان أبو مبل 79 حفشاو قبائي ود حبرات منقستات نمستافنا أمريكا كم زخوت قليسو سلام طعنا هبلي زخبركم تملكتي كما يتمسيو ساعتنا خيلو زيناتات حزنا مصينا لنا زيناتات ندمرحكو حبركم صنا حنا ابراهيم فسايه سناي مكتتال بايتو كلت حزب فدرئي بحلفة هيوت بروفيسور بينا بيدروس استسمع حزن قليصوم تي بايتو اب زوصو مغلصي حزن بروفيسور بينا بيدروس إثيوبيا كاب زفريتهم عنقي مهوران بقدمت زصرحو تمراماري ممهر بصول بوليتيكيان بقو عمرارحان نيروم إلوم أب استفالي عورتات هاجرهم بتجهاتن بسمعيت فقر هاجرن زجاجون تخون دحري ودكات منجستي درجي أب استتعيش سججر منجستي أبال بايتو كالتزوي بمخان أب إثيوبيا سلامو سججر سلطان قعوت عزوز أستواصو أبر كيتوم يميلو اتمجلتيم بروفيسور بينا بيدروس أب إثيوبيا حناصي بهالي بوليتيكان مفتار لعول أبركتو زبركتو مرأيا سلاماوي قالسي بوليتيكا يوم كبلو قداماي منستر أبي أحمد قليصوم قداماي منستر أبي أحمد أب محبراوي ميديوم أبزام حلالفو ملغتي نوح نزبله وان كتت الحكمنا ناقور دحري مطرح كابز عالم بموت مفلايوم استسمع عن حزن كابل بيلوم توم قداماي منستر أب ملغتهم زصنحو ورسن قرسن صنيعو نقتل نبسوم بسلام نختعرف يمنا ونيلوم أب إثيوبيا نبزحات عمتات أب بوليتيكا منقسقاس ناقورو كاب منغو صنحو فلوطات سبات حدا كم زخونو زنقرلهم بروفيسور بينا بيدروس أبو منبر تنحناي بارتي زخونه سوشال ديموكراسياوي إثيوبيا بمخان كم زغلغلو ون يفلد استفراليو بارتيتات أبالنت ناي زحازة بارتي مدرخون بأبو منبرنت زغلغلو تخون أب يونيفرسيتي أديس أبابا ون بممهرنت كمون منستر ديتا تمرتي كوينوم مغلغالوم يذكر بتزامد زينا بروفيسور بينا بيدروس أوشت بوليتيكا إثيوبيا مرأيا سلاماوي قالسيوم كابز عالم بموت بمفلايوم عميق حزن تسمعني فتاري نبسوم أبات أدقنت ينبر راكبلو مكتل قداماي منستر آيته تمسكن طرونه قليصوم كمون كنتيبا كتم أديس أبابا دانيش أبابي بحلفة هيوت بروفيسور بينا بيدروس استسمعن حزن قليصانين تن كنتيبا نهاجروم بموية أمن أبا استدللو عودة سرحن كلو كقلقلو تصنحو بروفيسور بينا بيدروس كابز عالم بموت بمفلايم استسمعني عميق حزن كقلص دلي كبلام أبا محبراو متأثار قصن أبزا أمتو ملغتي أم ملغيتانين كنتيبا دانيش نسدرو من نفتوتو من عزمادو من كمون نخلو محازتوم صنعات يهاوكم إلان نستمال تكبر سكجر فتحي نمرققاتن أبزقبر صعري مرخب تحفاش عزوز الجامم كواتقا كم زقبا تقليس اللهم أبا متكبر فنوتا كارتا سكجر فتحن بوليسن تأميتو نأمرارحان سوميان مرخب تحفاش سلطنا معبي قنزابة أب كتما ديسابا يوهاب اللهم أبتي مدرس ترخبو منستر ديتا فتحي دكتور إرمياس يمان برهان سججر فتحي استمال أسرع ديمقراسي نمنات أبا زقبل صعري زحجزا كم زخونهم تزاريبهم سججر فتحي استبدلوا زيغاتات زك حاسلو سلام مرققا عرقن لعلنة حقن زعسل هاجر نمنات مسرت زنبر كم زخونون قليس أميوم
ኣብ ኢትዮጵያ ዝተፈጠሩ ጸገማት ብዕርቂ ብካሕሳ ብቕረታን መምርሒ ተሓታትነትን ምላሽ ንምሃብ እናተሰርሐ ከም ዝኾነ ብምሕባር ነዚ ድማ ጉጅለ ሰብ ሞያ ተጣይሹ ስራሕቲ ምድላው ፖሊሲ ተዛዚሙ ፍኖተ ካርታ መተግበሪ ፖሊሲ ከም ዝተሰናድአ ገሊጾም ኣብዚ ከይዲ ተሳትፎ ህዝቢ ብዝድለ መልክዑ ንክኸውን መራኸብቲ ሓፋሽ ሓላፍነት ምምሃርን ምግንዛብን ከም ዘለዎን ኣብሪሆም ንዝተማልአ ትግበራ ስግግር ፍትሒ ንምርግጋፅን ኣብ ዝግበር ፃዕሪ መራኸብቲ ሓፋሽ ዘይትካእ ግደ ኣለወን እውን ተባሂሉ ሚኒስትር ጉዳያት ወፃኢ ኣምባሳደር ታየ ኣጽቀሥላሴ ብሴናተር ሂዩግ ሶሪ ምስ ዝተመርሐ ጉጅለ ሕውነት ቀርኒ ኣፍሪካ ቤት ምኽሪ ፈረንሳይ ተዛትዮም እቶም ሚኒስትር ርክብ ኢትዮጵያን ፈረንሳይን ታሪኻውን ብዙሕ ዓመታት ዘቑፀረን እዩ እውን ኢሎም ፈረንሳይ ኣብ ኢትዮጵያ ብምትሕባር ልምዓት ባህሊ ንግድን ኢንቨስትመንትን እትገብሮ ተሳትፎን ኢዶም ኢትዮጵያ ትርከበሉ ዞባ መልክዓ ምድራውን استراتيجيكاون أقمامطا ልዑል ተደላይነት ዘለዎ ብምዃኑ ናይ ብዙሓት ኣካል ቀልቢ ዝስሓበ ይውን ኢሎም ኢትዮጵያ ምስ ዘለዋ ብዙሕ ቁፅሪ ህዝብን እናማዕበለ ምስ ዝመጽእ ኢኮኖሚያን መንጽር በር ባሕሪ ወሳኒ ብምዃኑ ብመትከል ሂብካ ምቕባል ብሰላማዊ መገዲ ንምርካብ እትገብሮ ዘላ ጻዕሪ ንኢዶም ዓብይ ግድብ ህዳሴ ኢትዮጵያ ብመትከል ፍትሓዊ ተጠቃምነት ታሪክ ድኽነት ኣፍሪካ ምቕያር ከም ዝከኣል ትምህርቲ ዝህብ ከም ዝኾነ ተመራማሪ ታሪክ ፕሮፌሰር ኣሕመድ ዘካርያ ገሊጾም ፕሮፌሰር ኣሕመድ ዘካርያ ዓብይ ግድብ ህዳሴ ኢትዮጵያ ኣፍሪካ ተፈጥራዊ ሃፍትታታ ብናይ በዓል ዓቕሚ ምልማዕ ከም እትኽእል መርኣያ ፕሮጀክት ኢሎም እቲ ግድብ ካብ ኢትዮጵያ ሓሊፉ ነቲ ዞባን ሃገራት ኣፍሪካን بحيل مبراهتي بمتأسسار تتقامي زقبر كم زخانه ون حبيرهم إثيوبيا أب تاريخ زمانات أب متكل فتحة وتتقامنت صنوع قوام كم زلوا بمحبار عبي قد بداسون نايزي مرأي أيلهم تملكتي حصرت زيناتات كتكاتل صنيحكم حزد ما بزرزر نابز حزنايا ميك حلف መንግስታዊ ምድላዋት ንምዝማን ፖሊሳዊ ልኡኽቶን ውሕስና ማሕበረሰብን ረብሓ ክቡ ንጥፈታት ከም ዝተሳለጡ ኮሚሽነር ኮሚሽን ፖሊስ ፌደራል ጀነራል ደመላሽ ገብረ ሚካኤል ገሊጾም ጥላሁን ካሳ ኣዘራሪቦም ኣሎ መርሃ ሰላም መረሳ ድማ ከም ስዕበ ዋዲዱ ካቕርበዩ ተኻትና ንመለስ ፖሊስ ፌደራል ለውጥ መንግስቲ ተንተርእሱ ምስ ሃገራዊ ጉዕዞ ልሳነ ሪፎርም ብምድላው ናብ ስራሕ ምእታዩ ዕላው ልገበረ ነዚ ሰለጤን ሪፎርም ፖሊስ ፌደራል ረቋሒታት ዓለም ለኸ ምስ ሃገር ትርከበሉ ሁሉ ኩነታት ኣዋዲዱ ይነጥፍ ምህላው እዩ ኮሚሽነር ፖሊስ ጀነራል ደመላሽ ገብረ ሚካኤል ለብርሁ በዋናነት ከላይ የትሬኒንግ የኢኩፕመንት ኢንፍራስትራክቸርን ብቐንዲ ኣብ ላዕለዋይ ብርኪ ስልጠና መገልገሊ ኣቑሑትን መሰረታዊ ዝርግሐን ዝቐደማ ኣጠቃቕማ መሪሕነት ህንፀት ዓቕሚ ተጠመቲ ከባብታት መምርሒ ሰነዳት ኣንፈቲ መስራሓት ዝሓዘን ትካል ክቕይር ዓቕሚ ዘለዎ ጠርናፊ ከይዲ ኣፈጻጽማ ንምኽታል ዘለውና ሰነዳት ኩሎም ጠመትኦም ኣብ ዙርያ እዚ እዩ ቶም ኮሚሽነር ጀነራል ብምዃን እዚ ምክልኻል ገበንን ግልጋሎት ምርመራን ድርጅውን ዘበናውን ምግባር ከም ዝተኻእለ ተናጊሮም እዮም የለንደን የክራይም ኢንዴክስ 54.8 ነው ሰደቃ ገበን ለንደን 54.8 ዘመላኽት እንትኾን ናይ አዲስ አበባ 48.9 እዩ እዚ ብምንትራስ አዲስ አበባ ዝሕሸዩ ምባል ይካል ብዓቐን እዚ ረቑሒ ሚዛን ውሕስና ይቕመጥ እዩ ኣየንኡ ውሕስ ንዝብል ዕቁን ነጥብታት ይቕመጡ እዮም ናይ ለንደን 45.1 እዩ ናይ ኢትዮጵያ 51.1 እዩ ናይ አዲስ አበባ ኣብ ዘሕለፍናዮም 3-4 ዓመታት ምንም ዓይነት ገበን ግብረ ራዕዲ ኣብዚ ኣብ ከተማ አዲስ አበባ ዘይተፈጸመሉ ነጠፍቲ ግብረ ራዕዲ ዘይደለይዎ ተሪፎም ወይ ከዓ ንምርዓድ ብዘይምድላዮም እንተይኾነ መሓውር ጸጥታ መሓውር ድሕንነት ሕብረተሰብ ብምውዳድ ዝተተለሙ ሓደጋታት ንኽመኽኑ ብምግባር ዝሕሸ ከተማ ኮይኑ እዩ ኣኼባታት ዓለም ለኸ ዋዕላታት ብመንግስቲ ይኹን ማሕበረሰብ ከምኡውን ትካላት ሃይማኖት እንተዳሉ ዓንቃፊ ኩነት ከይህሉ ተገይሩ ሓሊፉ እዩ
ኮሚሽነር ደመላሽ ገብረ ሚካኤል ብፍላይ ኣብ ንርከበሉ እዋን ፖሊስ ከብ ምዕቡል ሃገራት ንጥፈት ምክልኻል ገበን ዲጂታላይዝድ ክኾን ብምግባር ብዙሓት ንከዓግቡ ከም ዝገበረ ገሊጾም እዮም። አፑን ዳውንሎድ ማድረግ በጣም ይጠቅማል። ላይፍ ነው ማለት ነው። ሰው ነቲ መኸዳ ወይ አፕሊኬሽን ናብ ስልክና ምጽዓን አገዳሲ እዩ ህይወት እዩ ሰብ ሓበሬታ ክህብ ዝተነጸፈሉ መተግበሪ ካብ አፕ ስቶር ወይ ከዓ ፕሌይ ስቶር ናብ ስልኩ ንኽቕመጥ ብምግባር ብቐሊሉ ዘጓንፍዎ ጸገማት ሓጓፍ ጸጥታ ሓደጋ ክኾን ይኽእል ብቐሊሉ ናብ ፖሊስ ክበጽሕ ምግባር ማለት ብቐዳምነት ዜግነታዊ ግዴታ እዩ። ብገጽ ካልእ ድማ እቲ ውልቀ ሰብ ጸገም እንተጓኒፍዎ ፖሊስ ብቕርበት ጸገማቱ ክከታተለሉ ይኽእል እዩ። ካብዚ ብዝረሓቐ ድማ ኣብ ዘቕርቦ ሕድሕድ ሪፖርታት ነቲ ዛዕባ ዝከታተለሉ ዕድል ይረክብ ማለት እዩ። ከም ኣብነት ጸገም ሰናይ ምምሕዳር መሰረት ብምግባር መንግስቲ ብጠመተ ዝሰርሐሉ ዛዕባ እዩ። ሕድሕድ ሰብ ብዝረኽቦም ግልጋሎታት ይኹን ብዝጠልቦም ጸገማት ዝገጥሞ ተኾይኑ እቱ ሰብ ዝዛረቦ ቀዲሑ በዚ መተግበሪ ክልእኾ ይኽእል እዩ። እቲ ግልጋሎት ወሃብን ደላይን ከይተፈላለዩ ፖሊስ ተኸሲቱ ገበነኛ ኣብ ትሕቲ ቀይዲ ምውዓል ይኽእል እዩ። ነዚ መተግበሪ ግልጋሎት ኢንተርኔት ኣብ ዘለሉ ኩላ ናብ ስልኪ ብምጽዓን ምግልጋል ይከኣል እዩ። እዚ ናይ ሕድሕድ ሰብ ህይወት እዩ። ውልቀ ሰብ ሰላሙን ድሕንነቱን ብባዕሉ ዘውሕሰሉ እዩ። ማሕበረሰብ ነዚ ዘበን ለወለዶን ወፃእን ድኻምን ልንክይ ቴክኖሎጂ ክግልገለሉ ጻውዒት ኣቕሪቦም እዮም። ህብረተሰቡ እናውቆ ይህንን አፕ ዳውንሎድ አድርጎ ሕብረተሰብ ነዚ ተገንዚቡ ነዚ መተግበሪ ናብ ስልኩ ብምጽዓን ኣብ ንጥፈት ፖሊስ ዓቕሙ ምውፋይ ንኣና ብሰፊሑ ስለ ዝድግፍ ገበነኛ እውን ማሕበረሰብ ብኣግባብ እዚ ምንጣፉ ዝግንዘብ ገበነኛ ንምምላጥ ዘኽእሉ ዕድል ከም ዘየለ ስለ ዝግንዘብ ንባዕሉ ካብ ገበን ክዕቅብ ዕድል ስለ ዝፈጥር በዛ አጋጣሚ ማሕበረሰብ ነዚ መተግበሪ ናብ ስልኩ ጽዒኑ ክጥቀም ክቡር ቀዳማይ ሚኒስትር መጸዋዕታ ምቕራቦም ዝዝከር እዩ። ንሕና እውን ደጊምና መጸዋዕታ ነቕርብ። ፖሊስ ፌደራል ንዕድመ ጸገብ ዩኒቨርሲቲ ፖሊስ ዓለም ለኸ ተናሓናሕነቱ ለስፍሑ ፖሊሳዊ ዕማማት ይፍጽም ምህላው ኮሚሽነር ጀነራል ደመላሽ ገብረ ሚካኤል ሓቢሮም እዮም። ሎም ዕለት ኣብ ዝተጀመረ ዓለም ለኸ መዓልቲ ቱሪዝም ኢትዮጵያ ንፈለም እዋን ኣካውንት ሳተላይት ዕላው ምግባራ ተገሊጹ ኣሎ። ኣብቲ ምድላው ክልላት ኢትዮጵያ ዝተሳተፋሉ ኦሪጅን ማርኬት ትራቭል ዝተባሃለ ዓውደ ምርኢት ዝተኸፍተ እንትኸውን ካብ ክልል ትግራይ ዝመፁ ተሳተፍቲ እውን መስሕባት ቱሪዝም ትግራይ ዘፋልጡ ናውትታት ሒዞም ምቕራቦም ገሊጾም ኣለዉ። ሙሉ ብርሃን ግርማይ ዝስዕብ ትሕዝቶ ሒዛ ኣላ። ኣብ ከተማ አዲስ አበባ ዝተጀመረ ዓለም ለኻዊ መዓልቲ ቱሪዝም ኢትዮጵያ ንፈለም እዋን አካውንት ሳተላይት ቱሪዝም ዕላው ገይራ ኣብቲ ምድላው ልኡኻት ሃገራት ኢጋድ ሚኒስተራት ቱሪዝምን ካልኦት ሃጋይሽ ዝተረኸቡ እንትኾን እቶም ልኡኻት ኣብቲ ዘፈር ዘለዎም ልምድን ተሞክሮታት ኣካፊሎም እዮም። ሚኒስተር ቱሪዝም ዝኾነ ኣምባሳደር ናኒሲ ጫሊ እውን ኣብቲ መድረኽ ተረኺበን መደረ ዘስማዓ እንትኾን መንግስቲ ንዘፈር ቱሪዝም ዓብይ ጠመት ሂቡ እናሰርሐ ከም ዘሎ ኣብቲ መድረኽ ገሊጸን እየን። በሀገራችን ለመጀመሪያ ጊዜ የኢትዮጵያ ቱሪዝም ሳተላይት አካውንት የምናስጀምርበት በጣም ጥሩ ቀን ነው። ኣብ ሃገርና ንፈለማ እዋን ቱሪዝም ሳተላይት ኢትዮጵያ አካውንት ነጀምረሉ ብጣዕሚ ዝሕጉስ መዓልቲ እዩ። ንነዊሕ ዓመታት ኣብዚ ስራሕ እዚ ተሳትፎ እናገበርና ጸኒሕና ኢና። ሃገርና ኢትዮጵያ በዓልቲ ዋና መስሕባት ቱሪዝም እያ። ታሪካውን ተፈጥሮ ሃብታታ ትምኒት ብዙሓት ንምዃን ኣኺልዋ እዩ። ፍሰት ቱሪዝም ካብ እዋን ናብ እዋን እናዓበየ እውን መፅኡ እዩ። መንግስቲ እውን ነዚ ዘፈር እዚ ዓብይ ጠመት ሂቡ ዝተፈላለዩ ስራሕትታት እናወገን እዩ ዝርከብ። ኣብቲ ምድላው ካብ ዝተፈላለዩ ክልላት ኢትዮጵያ ዝመፁ ተሳተፍቲ ዝሳተፍሉ ኦሪጅን ማርኬት ትራቭል ዝተባለ ኤግዚቢሽን ዝተሳለጠ እንትኾን ነቲ ዝተኸፈተ መድረኽ ምክንያት ብምግባር እውን እቶም ተሳተፍቲ ኣብ ከባቢኦም ዝርከቡ መስሕባት ቱሪዝም ብምስሊ ሒዞም ቀሪቦም እዮም። ካብ ትግራይ ቢሮ ባህልን ቱሪዝምን ዝመፁ በዓል ሞያ ዕዳጋን ምላይን ዝኾኑ ኣይተጋሻው ግርማዮን መስሕባት ቱሪዝም ትግራይ ከፋልጡ ዝኽእሉ ዝተፈላለዩ ናውትታት ሒዞም ምቕራቦም ገሊጾም እዮም። ኣብ ትግራይ ደሎ መስሕባት ብጣዕሚ ፖቴንሻል ኤሪያ እዩ ትግራይ ከምዝፍለጥ እና እዚ የኾነ ኢና ትግራይ ትሕስቡ ክንድልካል ግን እቶም ኣብ ትግራይ ዝርከቡ መስሕባት ከፋልጡልና ዝኽእሉ ና ፕሮሞሽናል ማቴሪያላት ከም ትሪኡ ዘለኹ እዚኦም ኩሎም ማቴሪያላት ሒዝና መፂና ኔና ጋይድ ቡክ ኣለና መፅሄት ኣሎ
ተፈላላዩ ፖስተራት ፖስት ካርድታት ማፕ ምናምን ደወሉ ነገራት ሒዝና መጺና ኣለና ና ክንዲ ድካል ኣብ ትግራይ ደለው መስሕባት ታይዮም እቲ መብዛሕትኡ ደይፈልጦም ሰባት ሰበሉና በሊትዎም መጺኡ ልኩጉኒ እንደልካል ናፋለጥና ንርከብ ማለት እዩ كما قلل زي تقاشاو إكزيبيشن توريزم مسحبات عم مفلات نايبع لزخونه زلع على الجام كم زلوه أرديهم يوم. خم جام عينة إكزيبيشنات كلهم ودلهم. تاي كل جي توريزم نعم مفلات سرعي للي. نعم جام عينة مرخات تفليتها. أبتقرأ دركو مسحبات. تقرأ potential area لك هم تنعنتو. تفتراوي هيمانتاوي بحلاوي. مسحبات اللي بتعني بوتنشال ليت سرح له ليت بالعبوتاينا ارجي كسرح له لنا هم جمع عينات مدرخات لا ترخبات ثم بتقرا له مسحبات النافالطنا عداغا تغيروا نابو بيلو انت محبرسه تربح تكونوا تكلل بايكونومي سلف شابشن تكونوا ادلات للفتر هم جمع عينات مدرخات كتاو حساب كم على في دل توريزم تجري باستفلالي مخنيات تزح حيلو كم زنبرز جلزو أي تجاشوا أبز حزوان أبز بوق من قصقاس كم زركبن نعودة نياتاتون خفوت مخانو جاليز يوم توريزم بتي نا كورونا فيروس حمام تلعيلو مسو تلعيلو طعمي تحت بركي نيرو نا تجري توريزم مالتي حزقن دحريو جن اوفيشالي يا مستقيناتو انت تحيزو تعم تزحيلو نيرو نا توريزم منقصاص حزقن اوفيشالي ري اوبنينغ بروجرام تغيرو دعلي توريزم تجري تخفيتو نمانم بغوبني زدلي برنا خفت مخانو زغاطام كغلص يدلي نا ابزح الساعات جن كابتغد محزن نبره منقصاص توريزم ابزح شبركي مولو منقصاص صبوي ولا كاتلي تباله ريلاتيفلي جن لا ابلح شغنتات له يلخم مشاديكالي عالم لخوي معلت توريزم كان مسكرم شعته كسبت شعته باستفلالي مدلات ان تخبر كم زقصل ابت مدرخ تغاليصو يوم تكال انتربرايز مصنعتي ديزاينن قصرن سرعت ماي تግራይ ቀንድ ዕማሙ ንስራሕቲ ሲቪል ምህንድስና ምምኻርን ምቆጻርን ምዃኑ ዋና ኣፈጻሚ ስራሕቲ ትካል ኢንጂነር ዶክተር መሓሪ ገብረ ዮሐንስ ገሊጾም እቲ ትካል ብሰንኪ እቲ ኩናት ጸገም ዕንወትን ጉሕለትን ገጢምዎ ምንባሩ ዝገለጹ እቶም ሓላፊ ሕዚ ግና ስራሕቲ ምሕዋይን ምምዕባልን ዓሊሙ ይሰርሕ ምህላውን ገሊጾም ዘለዉ أبراهام سكالو أزراري بوملو جيتاتشو على مدما كم سعب أوادي دخا أربعيو تكال انتربرايز مصنعتي ديزاين قصصرن سرحت ماي تግራይ ቀንዲ ዕማሙ ንስራሕቲ ስብል ምህንድስና ምምኻርን ምቁጽጻርን ምዃኑ ዋና ፈጻሚ ስራሕቲ ትካል ኢንጂነር ዶክተር መሓሪ ገብረ ዮሐንስ ገሊጾም እቶም ዋና ፈጻሚ ስራሕ ምስ ኢቲቪ ትግርኛ ብዝነበሮም ጻንሒት ስራሕቲ ስብል ምህንድስና ሰፋሕቲ ምዃኖም ኣረዲኦም ስራሕቲ ሲቪል ኢንጂነሪንግ ዝበሃሉ توم ميم تايم توم بيجي سبحالون أب منجدي أب هنساتات أب بيلدينغ أب ماي structure common structure مالت plus أب جو تكنيكال أب محمد مرمر أزياتهم توم engineering سبحالو civil engineering روم ماتي ماي جنت زعابة إيه ماتي كل شيء ماي كبحال كله أو جو تكنيكال له أو building له أو منجد له أو everything تزله by default مايك بالكله كله خمس الله إذا تزفلت إذا كنت تزفلت السبت راح يتفلت أبتع واجن خم تأمتي نايتكال صراحتي بمولهم ناي سيفيل مهندسنا زلونا عاتهم من مخارنا مقوصار من مقوصار متاماتي من مخار كنا تاماتي يصنع ديزاين جبر ويكا ديزاين استجبرها تطلعها بسالسايو جن كوينو كلينتن كونتراكترن مالت نتحناص اي نتبع الوانان ما مونغنيا ما اخلا كاينو يداني نتسرح اكس تجبر بصريت نابتي تتقام خبصح يجبر ስለዚህ بعمام ደረጃ ቁጥር ሓደ ናይ ርእስ ናይ ቁጥር ሓደ በቃ ነታ ነገር ሞተር ትካልዩ ልካ አትገልጾ ትፈልኻ ማለት እዩ ቀንዲ ስራሕ ትካል ኢንተርፕራይዝ መጽናዕቲ ዲዛይንን ቁጽጽርን ስራሕቲ ማይ ትግራይ ኣብቲ ክልል ዘለው ጸገማት ስራሕቲ ምህንድስና ብምፍላይ ብመጽናዕቲ ዝተደገፈ መፍትሒ ምቕማጥ ምዃኑ እቶም ዋና ኣፈጻሚ ስራሕ እቲ ትካል ገሊጾም
حدا سب حدا نجار objective علامة غير خمسة خلنا ما بقصي statement of the problem يقولوا على research عدم هم ولا everywhere see logic ماتي حمام كفت قال لك حمام دي ولا من حين تلما سلزي أنا ممسأي حدا نابزي تاعي عند objective انتاعي أزح الزجاج أنا حقا this is what the problem statement ولا ماتي إذا تشجرات نزل problem statement المفتاحها clear زخون objective سيت جرا vision كم زلوا خينو strategic vision أو strategic view كا leader رأي كم زلوا خينو جن حمام نوعه ما أخل جرا objective سيت جرا ما في إذا خفت محدا خلت سلسلة زمكم objective تاعم كم عامي أبتكراي زحش عامل له فلا يبسكالتو سيركا بهاجر درجة كابزي يسب drains قبل ما في ستيل مالتي بتعامي عامل له أبزي تكالزي حدث أجمع تاني financial ياو نايت جنزب دورت نسل نايت من قسم خلنا خل بحسب لازم نزخم زعيتنا بعلمية minimum تسميو ناي الناس أنت وحليها بودر مزخون ولا صناعة تخينكو توا كتر إلك ني public توم صلك تحبيها زجبر ديزاين لين ومتاش جنيرو عزي تاينا هان تأثاتو بقاتي نايت تسوى عمل زلهم تقامة تتقيمك نسن زفلت تن شجرات فلت يعني إحنا نشجر مفلات ريسيرش لنا وصاي مخات تمكرو مساري لنا بعلو شجرانا لما هاتي تكال انتربرايز مصنعتي ديزاين قصصرن صراحه تماي تግራይ بسنك تزنبره ኩናት ብርክት ዝበለ ንብረት ከም ዝዓነውን ከም ዝተሰረቆን ዝገለጹ ኢንጂነር ዶክተር መሐሪ ገብረ ዮሐንስ ሕዚ ግን ካብቲ ዝበጽሖ ዕንወት ንምሕዋይን ከም ትካል ምዕቡል ትካል ንክኸውንን ይስራሕ ምህላው አረዲኦም ስልጠና is critical ሓደ ንዓና ሕዝን by the way exit strategy plan سرحلنا إن أنا تجمير صنيعني أنا مور أنا بعلي أبصبو ساعات تحويسيه ساعات توصل عدي مرفيه هو قبره بعليون include myself review جرنا حاجة exit strategy نهانس أنا تزمنا تاينير كمين أنا exit نقبر كمين أنا وز ماتي خاطر زي public enterprise زي نديم بعلي يختكم زول هنا بعلنا إن نديم بجس بعلنا إن عرسنا الناس نتهزبي خمتكم جول خونزلون ماتي زي خاطر زي ناي عبينا resource بتاعي كمان ريسورس بس جيجا أي مالتي حزين مثالي عبين يريز تكال بتعامي تون داماد مش شجرو is all those errors مش شجرو كذا عبيس بخمسة عايز حجز وقع كله بخ تخينه أنا بايدويا بس تكال سريع أنا أما خاروخين مالتي نزل برا مانجر سومن كلتا معلتي جزء يحبنا أول حين سومن دي ثلاث أربعة معلات sometimes نما خورنا أنا after strategic vision خامي جيرو صرح له زبل لما خورنا أبسكالس دارجان دخلت عمت سرح شعوب زحلوت أنا بزين أفتح جزء سمات حزنا أوروميا خديو أم حرام كدميم على بانكات كيتر أون جيرميم حزنا إحنا ون إذا example لتوم private consultant example إنه مخانماتي حزت زلة طرح تاعي أبز نزت كلت اللي fertile ground طرح سلام طرح اللي كان سلام يدلي እቶም ሓላፊ ኣብ እዋን ዋና ኣፈጻምነቶም ዝሕሻ ዓቕሚ ሰብ ተጠቒሞምን ነቶም ሰብ ሞያ ድማ ሞያዊ ናጽነት ሂቦምን ነቲ ትካል ናብ ዝሕሸ ብራኸ ክብ ከብልዎ ከም ዝኽእሉ ኣብሪሖም ፕሮፌሰር በየነ ጴጥሮስ ብዝሓደሮም ሕማም ኣብ ሕክምና ክሕገዙ ድሕሪ ምጽናሕ ካብዚ ዓለም ብሞት ተፈልዮም እዮም መግለጺ ሓዘን ዘመሓላለፉ ቀዳማይ ሚኒስትር ኣብይ ኣሕመድ ኣብ ኢትዮጵያ ሃናጺ ባህሊ ፖለቲካን ምፍጣር ልዑል ኣበርክቶ ዝነበሮም እዮም ክብሉ ገሊጾም እዮም ንጸብጻብ ተስፋይ ለሜሳ ናዝሬት በሪሁ ፕሮፌሰር በየነ ጴጥሮስ ኣብ ነበር ክልል ደቡብ ተወሊዶም ቀዳማይን ካልኣይን ብርኪ ትምህርቶም ብልዑል ውጽኢት ዝዛዘሙ ፕሮፌሰር በየነ ኣብ 1965 ዓመተ ምህረት ካብ ዩኒቨርሲቲ አዲስ አበባ ፈላማይ ዲግሪኦም ካብ ኢድ ሃጸይ ሃይለ ስላሴ ተቐቢሎም እዮም كسب هاجر أمريكا زلقة خلأي دغري تمرتهم أبت أوانا بإثيوبيا قنت رعد قيحن سعد نقوان تنبرو ناي بزحات ما فرار حنقون قديفهم ناب هاجرهم بمملاس أب يونيفرسيتي أديس أبابا ممهرهم كاتسيلهم اليوم سلو إثيوبيا مشم بنيا بكل يمن سستو يمان هونو يمانر بزعبا إثيوبيا بوجنا نسسعلو زين خونو زين قورو يهلن ملعلينا مسرتنا ኢትዮጵያ ከም ሃገር መንባር ህዝብታት እውን ካብ ተሓድነት ክርቡሕ ምግባሪ ራእይና ነይሩ ብድሕሪ ሕዚ እውን ብዝኻልናዮ ብዘለና ዓቕሚ ጻዕሪ ንገበር ነዚ እዩ ስለዚ ኢትዮጵያዊነት በቐልዲ ዝርአ ኣይኮነን
ዳግማይ ኣብ ሃገር ኣሜሪካ ብዝረኸብዎ ዕድል ትምህርቲ ኣብ ዙርያ ሕማማት ቆላ ተንከፍ ሳልሳይ ድግሪኦም ክረኽቡ ኢሎም እዮም ፕሮፌሰር በይነ ጴጥሮስ ጎና ጎኒ ስራሕቲ ምምሃር ምስትምሃር ኣብ ምንቅስቃስ ፖለቲካ ኢትዮጵያ ክሳተፉ ኢሎም እዮም እንግዲህ ይሄ ያልተጣጣመ ወይ ዘይተጣዓመ ስልጣን ፖለቲካ ናይ መሓዝ ሕቶ ናብ ዘይ ምትእምማን ኣብ ውሽጢ ዝሃገር እቲ ሓደ ልዕልነት ሒዙ እቲ ካልእ ተሓተዋይነት እዚ ከይዱ እንታይ እዩ ዘስዕብ ናይ ዝሃገር ፖለቲካ ዘይምርግጋእን ዘይምትእምማንን ከስዕብ ይኽእል ዝብል ስጋት ኣለና ይብሉ እዚ ዝበሉ ባንኪ ዓለም ናይ 2004 ኣብ ኢትዮጵያ ዘለዎም ርእይቶ እዩ እዚ የተሓሳስበኒ እዩ መድረኽን ሶሻል ፓርቲ ኢትዮጵያን ዝተባሃሉ ተነሓናሕቲ ፓርቲታት ብምስራትን ብኣቦ ወንበርነት ብምምራሕን ኣብ ኢትዮጵያ ሰፊሕ ምንቅስቃስ ፖለቲካውን ገይሮም እዮም በዚህ አይነት ጣምራ መንግስት መፍጠሩ ውስጥ ቢገባ ኣብ ከምዚ ዓይነት ጥሙር መንግስቲ ምምስራት እንተዝእቶ ኢህአዲግ ሕዚ እውን ልዕልነት ይህልዎ እዩ ምክንያቱ ሓደ ነገር ስኢሉ ካብ ዜሮ ኣይለዓልን መልዕሊ የድሊ እዩ እዚ ኩሉ እናፈለጥና ኢና ፕሮፖዛል ዘቕረብና እምበር ምስ ኢህአዲግ ኮይና ዓብዪ ሽሞት ከም ዝወሃበና ንፈልጥ ኢና እዚ ዓብዪ ሃገራዊ ጉዳይ ፓርቲታት ፖለቲካ ብዓርሶም ተለዓዒሎም ዝበፅሕዎ ናብዚ ሕሳር ጉዳይ ስልጣን ምምፃኹም ኢህአዲግ ጎስጓስ ክገበር ርእየ ኣለኹ እዚ ድማ ኣይምጥነናን ማለት እየ ስልጣን ክመጽእ ዘለዎ ካብ ህዝቢ እዩ ድማ በዓል ዋና ስልጣን ዝብል ክስመረሉ ይደሊ ኣባል ተወከልቲ ህዝቢ ዝነበሩ ፕሮፌሰር በየነ ጴጥሮስ ኣብ ውሽጢ ቤት ምክሪ ብርቱዕ ክርክር ብምግባር ኣብ ምህዳር ፖለቲካ ኢትዮጵያ ሰላማዊ ቃልሲ ዝገብሩ ከም ዝነበሩ ብቐረባ ዝፈልጥዎም መስኪሮምሎም እዮም ፕሮፌሰር በየነ ጴጥሮስ ብዝሓደሮም ሕማም ምክንያት ኣብ ሕክምና ክሕገዙ ድሕሪ ምጽናሕ ካብ ዝዓለም ብሞት ተፈልዮም እዮም ቀዳማይ ሚኒስትር ኣብይ ኣሕመድ ኣብ ዘመሓላለፎ መልእኽቲ መግለፂ ሓዘን ኣብ ሃናጺ ባህሊ ፖለቲካ ኢትዮጵያ ንምፍጣር ልዑል ኣበርክቶ ዝገበሩ ምልክት ሰላማዊ ቃልሲ ነይሮም ክብሉ ገሊጾምዎም እዮም ዘጽንሕዎ ውርስን ቅርስን ጸኒዑ ንክቕጽል ነብሶም ብሰላም ንኽትዓርፍ ይምነይሎም ቀዳማይ ሚኒስትር ዶክተር ኣብይ ኣሕመድ ዜና ዕዳጋ ይቕጽል ሳተላይት ኣካውንት ቱሪዝም ኢትዮጵያ ኣብቲ ዓውዲ ዝነበረ ዝተዋደደ ጸገም ሓበሬታ ምፍታሕ ከም ዘኽእል ሚኒስትር ቱሪዝም ኣምባሳደር ናሲሴ ጫሊ ገሊጸን መዓልቲ ቱሪዝም ዓለም ምኽንያት ብምግባር ምስ ኢጋድን ኮሚሽን ኢኮኖሚክ ኣፍሪካን ኣብ ውድብ ሕብራት መንግስታት ብምትሕባር ዝተዳለወ ኤግዚቢሽን ኣብ መዘከርታ ዓወት ዓድዋ ተጀሚሩ ሚኒስትር ቱሪዝም ኣምባሳደር ናሲሴ ጫሊ ኣብቲ እዋን ከም ዝበሎ ኢትዮጵያ ብታሪኻዊ ተፈጥራውን ባህላውን ሃብትታትን መባፅሕታትን ዝማዕበለት ሃገር እያ ቱሪዝም ኢኮኖሚ ኢትዮጵያ ናይ ምቕያር ዓቕሚ ከም ዘለዎ ብምሕባር ኣዲስ ኣበባ ሓዊሱ ኣብ ዝተፈላለዩ ከባብታት እቲ ሃገር ዓውዲ ቱሪዝም ንምምዕባል እናተሰርሐ ምዃኑ እየን ተዛሪበን ሳተላይት ኣካውንት ቱሪዝም ኢትዮጵያ ንቱሪስታት ሓበሬታ ብምሃብ ዝተሳለጠ ኣገልግሎት ንምርካብ ከም ዝሕግዝ እውን ገሊፀን እየን ሕዚ ድማ ናብ ዜና ወፃኢ ክሰግር ፕሬዚዳንት ኢራን ማሱድ ፔዜሽኪያን ኣብ መበል 79 ሓፈሻዊ ጉባኤ ውድብ ሕብራት መንግስታት ንምስታፍ ናብ ኣሜሪካ ከም ዝኸዱ ተገሊጹ እቶም ፕሬዚዳንት ኣብቲ ጉባኤ ብምርካብ ኣብ ዝተፈላለዩ ዛዕባታት ጠመተ ዝገበረ መደረ ክገብሩ እዮም ዝብል ትፅቢተሎም ብተወሳኺ ኣብ ኣሜሪካ ምስ ዝነብሩ ኢራናውያን ዝግበር ዘተሓዊሱ ብዙሓት ኣኼባታት ከም ዝገብሩ ተሓቢሩሎም ብተመሳሳሊ ምስ ላዕለዎት ሰብ መዚ ዝተፈላለዩ ሃገራት ክልቲኣዊ ዘተ ክገብሩ እዮም ዝብል ትፅቢት ከም ዘሎ ኑር ኒውስ ጸብጺቡሎም ተመልከቲ ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ባይቶ ወከልቲ ህዝቢ ፌደርኢ ብሕልፈት ህይወት ፕሮፌሰር በየነ ጴጥሮስ ዝተሰምዖ ሓዘን ገሊጹ